ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሎሚ ሓንቲ ኣገዳሲት ኣርእስቲ ንኹልና ከተንቅሓናን ሓንቲ ንእሽተይ ስጉምቲ ንቕድሚት ክትወስደና ትኽእል እያ ወይ ኣጠማምታና ከተስፍሓልና ትኽእል እያ ዝበልኳ ኣርእስቲ እየ ሒዘ ቀሪበ ዘለኹ። ሎሚ ንሪኣ ካብተን ብተደጋጋሚ ዝሕተታ ሕቶ እንተላ ንሳ እያ ክትከውን። መዓልታ ኣኺሉ ሎሚ ናባኹም የቕርባ ኣለኹ። እሳ ድማ ኣብ ብዙሕ ግዜ ምስ ሰባት፣ ምስ ኣንጻር ጾታ ማለት እዩ፣ ምሕዝነት ንጅምር እሞ ጽቡቕ ንኸይድ። ስለዚ እቲ ምሕዝነት እናጸበቐ፣ እቲ ዕርክነት እናጸበቐ ምስ ከደ ብዓይኒ ፍቕሪ ክትጥምቶ ወይ ክትጥምታ ትጅምር ማለት እዩ። እቲ ሕቶ ሕጂ እቲ ሓደ ሰብ ከምቲ ንስኻ ትደልዮ ዘይክኸውን ይኽእል እዩ። ስለዚ እዛ ናይ ሎሚ ትምህርቲ ከመይ ጌርካ ነቲኣ ከም መሓዛኻ ጥራይ ወይ ከም ሓዋ ጥራይ ትርእየካ ዘላ ወይ ድማ በንጻሩ ከመይ ጌርካ ኣመለኻኽታኦም ኣብ ልዕሌኻ ክቕየር ከም ዝኽእል ከተንፍተሎም ትኽእል፣ ብኸመይ ከተፍልጦም ትኽእል፣ እንተዘይኮይኑ ከ እንታይ ዓይነት ስጉምታት ክትወስድ ትኽእል ኣገዳሲት ትምህርቲ እያ እሞ ከየናዋሕኩ ቀጥታ ናብታ ትምህርቲ ክወስደኩም እየ ማለት እዩ። እታ ቀዳመይቲ ነጥቢ፣ first make a decision፣ ውሳነ ምውሳን የድልየና። ኣስተውዒልና ክንውስን የድልየና። እንታይ ኢና ኸ ክንውስን? Before making any attempt to transform your friendship to romantic love, ask yourself, do I really want something more from this person? ቅድሚ ዝኾነ ይኹን ስጉምቲ ምውሳድና፣ ኣንፈት ናይቲ ዝምድናና፣ ሕውነትና ናብ ካልእ ቅድሚ ምቕያርና፣ ኣስተውዒልና ንነብስና እዚኣ ክንሓታ ኣለና። ኣነስ ብሓቂ ድየ ምስዚ ሰብ እዚ ከምዚ ዓይነት ርክብ ዝደሊ ዘለኹ? እንታይ እየ ካብኡ ዝደሊ ዘለኹ? እንታይ እየ ካብኣ ዝደሊ ዘለኹ? ብልክዕ፣ ምኽንያቱ እቲ ዘይጾታዊ ዕርክነት ወይ ምሕዝነት እውን ኣዝዩ ፍሉይ ጸጋ ዘለዎ ዝምድና እዩ። ስለዚ ክትቅይሮ ከለኻ ሓደ ሪስክ ምዃኑ እውን ክርድኣና ክኽእል ኣለዎ። የስ፣ ነቲ ምሕዝነትካ ናብ ፍቕሪ ተቐይርካዮ ኣዝዩ ጽቡቕ እንድዩ። እንተዘይኮይኑ ግን ጽልዋታት ክህልዎ ስለ ዝኽእል ወይ እቲ ምሕዝነትካ ከም ቀደሙ ንምቕጻል ጸገም ክፍጠር ስለ ዝኽእል፣ ኩሉ ግዜ ኣስተውዒልካ ብልክዕ ድየ ነዚ ለውጢ ዝደልዮ ዘለኹ ኢልና ምስ ነብስና ጽቡቕ ዝኾነ መርመራ ክንገብር መጀመርያ የተሓሳስብ። If you want to be more than friends with your crush, try to get to know them well and let them adjust and get comfortable in your presence. ነብስኻ ፈቲሽካ መርሚርካ ወይ ነብስኺ ፈቲሽኪ መርሚርኪ፣ ኖ፣ ኣነስ ምስዚ ሰብ እዚ ኪኖዚ ዘለና ዝምድና ሕይል ዝበለ ፍቕራዊ ጉዕዞ ክገብር ቅሩብ እየ፣ ይኣኽለኒ እዩ፣ ይበቅዓኒ ወይ ትበቅዓኒ እያ፣ እዚኣስ ትኾነኒ እያ ኣብ ዝብል መደምደምታ ተበጺሕና፣ ድሕሪ ሓያል ዝኾነ ምስ ነብስና ምክታዕ ማለት እዩ። ድሕሪኡ ኣመለኻኽታና ንሕና ለዊጥና ኣለና፣ እቶም ሰባት ድማ ኣጠማምትኦም ኣብ ልዕሌና ከም ዝልወጥ ክንገብር ክንክእል ኣለና። እዚ ማለት እንታይ ማለት እዩ? ቀስ ኢልና ክንርእዮ ኢና። እንታይ ማለት እዩ? ካብዚ ሕጂ ንንየው፣ ካብታ ንስኻ ኣተሓሳስባኻ ዝቐየርካላ፣ እቲ ሰብ ወይ እታ ሰብ ኣብ ልዕሌኻ ወይ ኣብ ጥቃኻ ኣብ ጎንኻ ክትከውን ከላ ዘለዋ ኣጠማምታ ክትቅይረሉ ትኽእል መንገድታት ክትበላሓት ክትክእል ኣለካ። ዝተፈላለየ ጥበባት እውን ክንነግር ኢና ኣብዚ ትምህርቲ ማለት እዩ። If you're already friends with them, try to spend more time with them and let your friendship grow. ስለዚ መጀመርያ ምስዚኣ ሰብ ወይ ምስዚ ሰብ ጽቡቕ ዝኾነ፣ ደሓን ዝኾነ ምሕዝነት እንተሎ፣ ብርቱዕ ዝኾነ ምሕዝነት ወይ ከዓ ዕርክነትኩም ክድንፍዕ ክንጽዕር ክንክእል ኣለና መጀመርያ። ምኽንያቱ ተሪር ዕርክነት ሰባት ኪንኡ ክጥምቱ መድረኽ ክፈጥረሎም ይኽእል እዩ። ብኸመይ ከ ብርቱዓት ንፉዓት የዕሩኽን መሓዙትን ንኸውን? ከመይ ኮይና ንሕና እቶም ዝበለጽና ሰባት ዝደልዩና ዓይነት መሓዙት ወይ ኣዕሩኽ ንኸውን ግን ካልእ ቪድዮ ገይረ ኣለኹ፣ ክትርእይዎ ትኽእሉ ኢኹም። ከመይ ጌርካ ምስ ሰባት ክትነብር ትኽእል ብዙሕ ሓያለ ቪድዮታት ኣለኒ፣ ረኣይዎ። እሱ እውን very important እዩ፣ ክፋል ናይዛ ትምህርቲ እዩ። So እንታይ ማለት እዩ ሕጂ? እቶም ሰባት፣ እታ ጓል ወይ እቲ ወዲ ምሳኻ ጥቡቕ ዝኾነ ዝምድና ወይ ዕርክነት ወይ ምሕዝነት ክህልዎም ብዙሕ ግዜ ምጥፋእ፣ ዕርክነት ወይ ምሕዝነት እናሓየለ ዝኸይድ፣ ተጥፍኦ ግዜ እናበዝሐን ኳሊቲ ዝኾነ ግዜ ከተሕልፍን ኣዝዩ ብሉጽ ዝኾነ ግዜ ኤክስፒሪየንስ ክትገብር ተጀሚርካ እዩ እሞ ኣብኡ ኣተኲርካ ምስራሕ ከድሊ እዩ። ቁጽሪ ሓደ ርኢና ኣለና። Let's go to number two. ኣብታ ካልኣይቲ ነጥቢ assessment and timing፣ በቲ ሓደ ጽቡቕ ዝኾነ ፍተሻን ምርመራን ኣብቲ ዘለካ ምሕዝነት ወይ ዕርክነት ክንገብር ከለና፣ በቲ ካልኣይ ድማ ታይሚንግ፣ መዓስ ነቲ ዝግባእ ሕቶ ንቕርቦ ድማ ካብ መጠን ንላዕሊ ኣገዳሲ። ብፍላይ ኣብዚ ጉዕዞ ናይ ፍቕሪ ክንብል ከለና timing is everything። ግዜ ልዕሊ ኩሉ ኣገዳሲ። ግዜ ክብል ከለኹ ሲ ኣብ መዓስ እንታይ ትብል is very important። ምኽንያቱ መዓስ ትብሎ እቲ ናትካ ጠለባት ካብ መጠን ንላዕሊ ወሳንነት ኣለዎ፣ እንታይ ዓይነት መልሲ ክንረክብ ኢና ኣብ ህይወትና ማለት እዩ። Good. So before admitting your feelings, it's good to know if you have any real chance with the person you like. Are they showing any signs that they like you too? ቅድሚ ፍቕራዊ ሕቶ ወይ ሮማንቲክ ሎቭ ንምግላፅ ሕቶ ምቕራብና ገምጋም ክንገብር ኣለና። እዚኣ ሰብ እዚኣ ወይ እዚ ሰብ እዚ ሲ እንታይ ዓይነት ኣመለኻኽታ ኣለዎ ኣብ ነፍሰይ? ትፈትወኒ ድያ? ይፈትወኒ ድዩ? ኣጠማምትኡ ኸ ከመይ እዩ? ኣመለኻኽትኡ ከመይ እዩ? እዚስ ኣይጠፍኣናን እዩ። ንሕና ንፈትዎ ኢና፣ ንሕና ነፍቅሮ ክንከውን ንኽእል ኢና ወይ ንኽእል ኢና። ንሳ ኸ ብኸመይ ትጥምተና ወይ ንሱ ኸ ብኸመይ ይጥምተና? ፅቡቕ ዝኾነ ፅፁይ ዝኾነ ገምጋም ምግባር ኣገዳሲ እዩ ኣብዚ። ምኽንያቱ ንዑ ከይገበርካ እንድሕር ደርቢኻዮ ምናልባት ከምቲ ዝድለ እንድሕሪ ኣብታ ዘለኻያ ዝገምጋም ኣብ ዝገበርካሉ ብቁዕ ዝኾነ ኣጠማምታ እንተዘይረኺብካ ፅናሕ ወይ ፅንሒ፣ እቲ ሕቶ ኣይትቐርብ። ምኽንያቱ ስራሕ ዘድልየካ ኣሎ፣ መርመራ ዘድልየካ ኣሎ፣ ጥበብ ዘድልየካ ኣሎ። ሞር ነቲ ምሕዝነት ዕርክነት ጥቡቕ ንክኸውን ክትፅዕር ክትክእል ኣለካ ማለት እዩ። ብኸመይ ተፈታውነት ኣብ ልዕሌኻ ተጥሪ ድማ ብዙሕ ካልእ ጥበባት ኣሎ፣ ካልእ ቪድዮታት ኣለኒ፣ ኣብኡ ረኣይዎ፣ ምኽንያቱ ምድግጋም ከይከውን ኢለ። If you see signs that they might like you too and choose appropriate day and time. So እቲ ገምጋም ምስ ገበርካ፣ እቲ ፅፁይ ፍተሻ ምስ ገበርካ፣ ያ እቶም ሰባት ሲ ኣጠማምትኦም ካብ ኪኖቲ ምሕዝነት ዝሓለፈ ፍሉይ ጦብላሕታ ወይ ፍሉይ ኣመለኻኽታ ከም ዘለዎም እንተለሊኻ ወይ እንተለሊኺ፣ ሽዑ ፍሉይ ግዜን ፍሉይ መደብን ቆፀራን ምግባር ከድሊ እዩ። ምኽንያቱ ጥበብ ከድልዮ እዩ። እቲ ካብቲ ዘሎ ናብ ካልእ ኣንፈት ንኽትቅይሮ ግዜ ወሲንካ ከተስተውዕል ክትክእል ኣለካ። ኣብዚ ሕጂ ግዜ ክንብል ከለና እቲ ሰብ፣ እታ ጓል ወይ እቲ ወዲ ኣብ ምንታይ ሙድ ኣሎ ምርኣይ የድሊ። ዝኾነ ፀገም ኣጋጢምዎም ከሎ ጉዳይ እዚ ክንሓትት የብልናን። ምኽንያቱ ሰንሲቲቭ ወይ ከዓ ኣስተውዓልቲ ክንከውን ኣለና። ዝኾነ ፀገም እንተለዎም ቅድም ኣብ ፀገሞም ዝለዓለ እጃም ከነበርክት ኣለና። ምኽንያቱ ብቁዓት ብሉፃት ሰባት ምዃንና ኣብ ምሕዝነት እውን ፕሩፍ ክንገብር ክንክእል ኣለና፣ ብኣፍና ዘይኮነ ብተግባርና ማለት እዩ። ስለዚ መጀመርያ እቲ ዘለዎ ኩነታት ሪና ኣብ ሕጉስ ሞሜንት ከለዉ ኩሉ ግዜ that's the best time ንዕኦም ነታ ጓል ወይ ነቲ ወዲ ኣብ ሕጉስ መንፈስ ከነምፅኦም ተኽኢልና our chances are better። እቲ ናይ እወንታዊ መልሲ ናይ ምርካብና ዕድላት ወይ ተኽእሎታት እናለዓለ ይኸይድ። When you finally tell them፣ ድሕሪ ክንደይ እዚ ጥበባት ተጠቂምካ እታ ሕቶ ትኩስ ምስ ኣበልካያ ወይ ምስ ኣበልክያ፣ ክልተ ዓይነት መልሲ ኢኻ ክትረክብ፣ ሰለስተ ኣይኮነን፣ ክልተ ወይ ሳልሳይ እውን ክህሉ ይኽእል እዩ፣ ግን most probably ኣብ ክልተ ከነጉድሎ ኢና። እቲ ቀዳማይ ከምቲ ንስኻ እፈትወካ ጥራይ ዘይኮነስ የፍቅረካ እየ ትብሎ ዘለኻ፣ እቲ ካልኣይ ፆታ እውን yes I do the same፣ ኣነ እውን በቲ ንስኻ ትጥምተኒ ክጥምተካ ቅሩብ እየ ክብለካ ይኽእል። እዚ ድማ ወይ ክትብለካ ትኽእል። እዚ ድማ ሕጉስ ህይወት፣ ሕጉስ ፍቕሪ ምጅማር ይግበረልኩም ይበሃል ማለት እዩ። በቲ ካልኣይ ድማ ልክዕ ከምኣ እንተዘይኮነት በንፃሩ ድማ እቲ ሰብ ኦ ኣነ ይፈትወካ እየ ወይ ይፈትወኪ እየ፣ ግን ከም መሓዛይ፣ ከም ሓፍተይ፣ ከም ሓወይ ዝብል መልሲ ድማ ክጋጠም ዝኽእል እዩ ማለት እዩ። እዚ እንተተባሂሉ ሕጂ መወዳእታ ዓለም ማለት ኣይኮነን። ኣገደስቲ ስራሓት ከድልየና እዩ። ምኽንያቱ ነዚ ካብ መሓዛ ካብ ዓርኪ ንንየው ክርኢ ይክእል እየ ንዝብል መንፈስ ንክንቅይር ኣገባብ ከድልየና እዩ። ቁሩብ ሽፍት ካብቲ ዝነበረና ሪሌሽንሽፕ ቁሩብ ምቅያራት ክንገብር ክንግደድ ኢና። ስለዚ እዛ ቁፅሪ 3 ድሕሪኡ ዘሎ ቴክኒካት ኣነሲ ኪኖ መሓዛይ ካብ ሓወይ ከም ሓወይ እየ ዝርእየካ ከም ሓፍተይ እየ ዝርእየኪ ዝብል መልሲ ምስ እንረክብ ክንጥቀመሎም ዘለና ኢና። እተን ቀዳመይቲ እወ እንተተባሂልና እዚአን ዳሕረዎት ኣይከድልየናን እየን፣ ምኽንያቱ ከይነበላሽዋ ድማ። ስለዚ ኣብ በንፃሪ ክኸውን ኣብዚኣ ድማ እቲ ሰብ ቅሩብነት ምስ ዘየርኢ እንታይ ክንገብር ኣለና ማለት እዩ፣ ወይ ከዓ ኪኖቲ መሓዛ ክርእየና ኣብ ዘይክእል። Number 1, reduce your interest። እቲ ኣብ ልዕሊኦም ዘለካ ኣመለኻኽታ፣ ኣጠማምታ፣ ድሌት፣ ባህጊ ክጎድል ክኽእል ኣለዎ። ካብ ልብኻ ዘይኮነሲ እቲ ንዖም ተርእዮ ዝነበርካ ክጎድል ከድሊ እዩ። ስለምንታይ ክንሪኦ ኢና። It's clear you like them። ብርግፅ ከም ትፈትዎምን ከም ኣብ ልዕሊኦም ተገዳስነት ከም ዘለካ ንፁር እዩ፣ ኩሉ ሰብ ዝፈልጦ እዩ። But ኩሉ ኣብ ሓደ ግዜ ግምድሕ ኣቢልካ ዘይምግላፅ፣ ምኽንያቱ ንሰባት እንድሕር ከም ትደልዮም ዘለኻ እንተፈሊጦም ቁሩብ ከምዚ ትዕቢት ይስምዖም እዩ፣ ወዲ ይኹን ጓል ኩሉ ግዜ። ስለዚ ደረጃ ግበሮ፣ ሕብእ ኣብሎ ገሊኡ ማለት እዩ። Telling your crush you like them and not batting an eye on them the next day might help you to spark their interest። ስለዚ ካብዚ ዘሎ ካብ ሓወይ ንላዕሊ ካብ ሓፍተይ ንላዕሊ ክርእየኪ ይክእል እየ ምስ ተባሃልና ቁሩብ ድሕሪት ሰጋዕ ከም ዝብሉ ክንገብሮም ኣለና። ካብ ንፅባሒቱ ጀሚርና እቲ ዝነበረና ኮኔክሽን ኣጉድል፣ እቲ ዝነበረና ተበግሶታትን ኣድናቆትን ዝነበረና ቅርርብን ቁሩብ ክንቅይሮ ክንብገስ ኣለና። ዝተገብሮም እዩ። ንዓኻ ወይ ንዓኺ ከም ትሑዝ ነገር ገይሮም ካብ ወሲዶም እንተነይሮም ሰገጥ ከብሎም ክጅምር እዩ። ምክንያቱ ስቕ ኢልካ መብዛሕትና እንታይ ኢና ንገብር? ኖ ምስ በለትካ በላ ጥራይ ወስኸላ፣ ሕተታ፣ ጨንቃ፣ ቴሌፎን እንታይ ኣወዳት እየ ዝብለኩም ዘለኹ። ኣፅመማ። እዚ ግን ካብ ተፈታውነት ተፀላእነት እዩ ዝፈጥረልና። ስለዚ ቴክኒክ ክንቅይር እየ ዘተባብዕ። Knowing someone is interested in you is very flattering and being liked by other people boosts your self-esteem. So ካልእ ሰብ ከም ዝፈትወካ ወይ ከም ዘፍቅረካ ወይ ከም ዝግደሰልካ ምስ ፈለጥካ ቁሩብ ትዕቢት ወይ ከዓ ናይ ኣንነት ይስምዓካ እዩ። ስለዚ እዛ ኣንነት ቁሩብ እቲ ፈትዩ ዘሎ ሰብ ወይ እቲ ገሊፁ ዘሎ ሰብ ከም ትቕየር ክገብር ኣለዎ። ስለዚ ቁሩብ ኢልካ ፍቕርኻ እንተገሊፅካ እሞ ከምቲ ደለኻዮ መልሲ ዘይረኺብካ ቁሩብ ሰገጥ ከም ዝብሉ ክትገብሮም ኣለካ። ሽዑ ዘይኮነ ካብ ንፅባሒቱ እቲ ዝነበረካ ምቅርራባት ቁሩብ ከተጉድሎ ክትጅምር ኣለካ። When you withdraw your interest, your crush might feel betrayed and might feel the need to earn your attention back. ስለዚ ካብቲ ዝነበረካ ቁሩብ ኣጉድል ምስ ኣበልካዮ እቶም እቲ መሓዛኺ ዘሎ ወይ እቲ ዓርካ እታ ጥምታ ዘለኻ ወይ ትጥምትዮ ዘለኻ ወዲ ሰገጥ ክብል ይኽእል እዩ። ዋ እንታይ ደኣ እዚ ኩሉ ተገዳስነቱስ እልይ ኢሉ ደኣ። ስለዚ እቲ ናትካ ምህላው ናትኪ ምህላውሲ ክርድኦ ቁሩብ ንሕና ድሕሪት ትርፍ ክንብል ኣለና። ቁሩብ ክምለሰሎም ካልእ ቴክኒክ እውን ክንርኢ ኢና። ቁሩብ ካብቲ ዝነበረ ለውጢ ምግባር ከድሊ እዩ ማለት እዩ። እቲ ዕላማ ንዖም ንምብዳል ዘይኮነሲ ንሕና እንታይ ዓይነት ሰባት ምዃንና ናትና ህላወ ኣብ ህይወቶም እንታይ ዓይነት ኣበርክቶ ከም ዝነበሮ ንከስተውዕሉ ዕድል ክንህቦም ኣለና። So number 4, reduce communication. ስለዚ እቲ ድልየት እቲ ጠመተ ጥረ ዘይኮነሲ እቲ ርክባት እውን ክጎድል ክኽእል ኣለዎ ማለት እዩ። እንታይ ማለት እዩ እዚ? If you are still perpetually texting and messaging your crush, stop. ኖ ምስ በለካ ወይ ከዓ ከምዚ ይኮነን እቲ ኣመለኻኽታይ ምስ በለኪ ብመሰጅን ብስእልን ብደርፍን ዓቕሉ ምፅባብ ነቲ ሰብ ኣገዳስነት የብሉን። እንታይ ደኣ ቁሩብ ትለይ ስቶፕ ክትገብር ኣለካ፣ ንድሕሪት ምልስ ክትብል ኣለካ፣ ጠጠው ከተብል ኣለካ። ኩሉ ዋላ እቲ ሰላም መርሓባ ትብሎ ዝነበርካ ንዝተወሰነ ግዜ ትም ክትብል ኣለካ። ኢንፋክት ኣብታ ሞሜንት እቲኣ፣ ካብታ ምሸት እቲኣ፣ ካብታ ቆፀራ እቲኣ ንደሓር ንሶም ክፅሕፉልካ እምበር ንስኻ ክትፅሕፍ እውን የብልካን ማለት እዩ። ክስምዖም ክኽእል ኣለዎ ክሳብ ክንደይ እንታይ ዓይነት ሰብ ይኸስሩ ከም ዘለዉ። ምክንያቱ ብርግፅ ከማኺ ዝኣመሰለ ከማኻ ዝኣመሰለ ሰብ ብቐሊሉ ክረኽቡ ከም ዘይክእሉ ክፈልጡ ኣለዎ። Avoid all contacts and don't like or comment on their social media. Let your crush miss you. ኣብ ሶሻል ሚድያ ይኹን ኣብ ዝኾነ ንሳቶም ዝፅሕፍዎ ዘብልዎ ላይክ ምግባር ኣየድልን እዩ፣ ኮሜንት ምግባር ኣየድልን እዩ። ክትሪኦ ትኽእል ኢኻ፣ ግን ዝኾነ ሪኣክሽን ኣየድልን እዩ። እቲ ስኻ ጠሚትካዮ ዘለኻ፣ እታ ስኻ ጠሚትካዮ ዘለኻ ጓል ወይ ወዲ ወይ እቲ ወዲ ጠሚትክዮ ዘለኺ ከም ዝናፍቐኩም ክንገብር ክንክእል ኣለና። ንሰብ መኣስ ትናፍቖ ተዘይረኺብካዮ ብቐጥታ ከም ቀደምካ ምስኡ ክትራኸብ ኣብ ዘይትኽእለሉ ግዜ ኢኻ ትናፍቖ። Acknowledge them when they talk to you, but don't act desperate and don't beg for them to like you back. If possible, let them contact you first. ስለዚ ከም ገለ ኢሎም ተደዊሎም ወይ ተፅሒፎም ድማ ብሎክ ምግባር ንብል የለኹን። እንታይ ክንገብር ኣለና? ክትዛረቦም ኣለካ። It's okay፣ በጃኻ ብሕማቕ ኣይትረዳእ ገለገለ እንተኢሎምካ ደሓን ፀገም የብሉን። ምርጫ ናይ ህይወት ምናልባት ከምቲ ንስኺ ዘለኽዮ ኣይኮንኩን ይኸውን፣ ንስኻ እውን ወይ ከምቲ ዘለኻ ኣይከውን፣ ግን it's okay፣ መወዳእታ ዓለም ኣይኮነን። ምልማን ዝበሃል ኣየድልን እዩ። ፍቕሪ ብልመና ኣይከውን። ሰብ ዘፍቅረካ ክብረታትካን ኩሉ ፀጋታትካን ኣለልዩ እምበር ደንጊፁ ከፍቅረካ የብሉን። ምክንያቱ ደንጊፁ ዝፈተወካ ቀልጢፉ እዩ ክመንወካ። That's always the case. ስለዚ ምልማን ዝበሃል የለን ኣብዚ። ብዝተኻለ መጠን ከዓ ካብኡ ንደሓር ንሳቶም ከም ዝፅሕፉልካ፣ ንሳቶም ከም ዝድውሉልካ ከም ዝኸውን ክትገብር ክትፅዕር ኣለኪ፣ ክትፅዕር ኣለካ። Make yourself unavailable. ከምኡ ድማ ብቐሊሉ ዝረኽቡኻ እንተነይሮም ድውል ኣቢሎም ሄይ ንዓ ንዓ ከም ዝግበረለይ ከም ዝግበረለይ ዝብሉኻ እንተነይሮም no, this time it's not possible. ስራሕ ከም ዘለካ ቢዚ ከም ዝኾንካ ከምቲ ናይ ቀደም ድሌቶም ዝረኽቡ ወይ ድሌታ ከም ትረክብ ኣይትግበራ። No, ሪዘርቭ ክትገብር ኣለካ። ምክንያቱ ሰባት ብቐሊሉ ዝረኽቡኻ እንተኮይኖም ኪኑ ካባኻ ዝጥምትዎ ከይህሉ ይኽእል እዩ። እሱ እዩ ዝኣኽሎም። ሓደ ሓደ ግዜ ድማ ኣብ ገለገለ ኣወዳት ወይ ኣዋልድ እውን ብብዝሒ ዝረአ ማለት እዩ። እታ ጓል ኩሉ ናብቲ ተብፅሓ እዚ ትገብረላ እዚ ትገብረላ እዚ ትገብረላ ታክሲ እንድሕር ኮይንካ ኣላ ታክሲ ይብላ ከማን ሓደ ሓደ ካብኡ ንላዕሊ ዓርኪ እንድሕር ኮይንካ ከምኡ ኣይክትገብረላን ኢኻ። So ንዓኻ ከም ትሑዝ መሓዛ ሒዛ ከም ሰራሕተኛ ኣትሊስት ንኻልኣት ይጥምት ማለት እዩ። And that's not fair። ብኸምኡ ክትረአ ንስኻ፣ ንስኺ እውን ብኸምኡ ክትረኣይ ድሌተይ ኣይኮነን፣ ድሌት ማንም እውን ኣይኮነን። ስለዚ ከነስተውዕል ኣለና። ኩሉ ግዜ ብቐሊሉ ንርከብ፣ ብቐሊሉ መሳርሒ ናይ ካልኦት ንኸውን ከይንኸውን ክንጥንቀቕ እየ ዘተሓሳስብ ዘለኹ። Number 5, work on you and move on። በዚ ኮይኑ በቲ እንተዘይሰሪሑ፣ ክሳብ ቁፅሪ 4 ዝገበርካዮ እንተዘይሰሪሑ፣ እዛ ሓምሸይቲ ካብ መጠን ንላዕሊ ኣገዳሲት እያ። Number 1, try to focus on yourself። ንሳ ኖ ኢላትካ፣ ኣይተገደሰትልካን፣ ኣይደወለትልካን፣ ኣይፀሓፈትልካን፣ ከምቲ ትፅበኻዮ ዝኩሉ ዝምድናታትካ ኣይተገደሰትሉን። ፋይን፣ መወዳእታ ዓለም የለን። ናትካ ኣይኮነትን ክትከውን ትኽእል እያ፣ ወይ ድማ ምናልባት ዝጎደለካ ነገራት ዝጠመተቶ ክህሉ ይኽእል እዩ። ለውጢ ኣብ ህይወትካ ክትገብር ፈትን፣ ናይ ብሓቂ ትደልያ እንተኾይንካ ማለት እዩ። ዝኾነ ወልፍታት ዘለካ እንተኾነ ንዑ እውን ከተወግዶ፣ ዝያዳ ኣብ ነፍስኻ ስራሕ፣ ኣብ ነፍስኺ ምስራሕ ከድልየኪ እዩ። ዘለኪ ብኮታት ኣብ ምእራም። እንታይ ማለት እዩ እዚ? Try to focus on yourself, improve other aspects of your life። ዝተፈላለዩ ክፋላት ናይ ህይወትካ ምትዕርራያት ክትገብረሎም ፈትን። ንኣብነት you can try to getting a new haircut, a new style፣ ስታይልካ ምቕያር፣ ኣቀማቕማኻ ድዩ ነብስኻ ድዩ ገለ ነገራት ምቅያር ግበር፣ ነብስኻ ትከላኸለሉ። ልዕሊ ኩሉ ድማ ኣብ ኣተሓሳስባኻ መፅሓፍቲ ኣንብብ፣ ከምዚ ቪድዮ ረኤ፣ ለውጢ ክትገብር ውሽጥኻ ለውጢ ግበር። ካብቲ ብዛዕባ ስለምንታይ ኣይተቐበለትን ኢልካ ኣብ መን ኣብኡ ኣብቲ ቁዘማ ኣይትንበር። ምቁዛም ትርጉም የብሉን። እዛ ሰብ እዚኣ ወይ እዚ ሰብ እዚ ክምለስ ይኽእል እዩ። መወዳእታ ዓለም ኣይኮነን። There is a long life። ከርክብ ይኽእል እዩ፣ ከም ብሓድሽ ክመፅእ ይኽእል እዩ። ጌና ዘይበሰልካ እንተኮይንካ ግን ኖ ኢላትኒ ኢልካ ተስፋ ትቆርፅ። ኣነ ከምኡ ኣጋጢሙኒ ኣብ ህይወተይ ቀደም ንእሽተይ ከለኹ ማለት እዩ። Because I didn't know better። ስለዚ ኣብኡ ንመሊስካ ነብስኻ ትሃሲ ገለ መለ ገለ በቃ it's not necessary፣ ኣየድልን እዩ እሱ። Spend time with your close friends and family and bond with people you love to keep your mind off things instead of being sad from rejection። ምስ መሓዙትካ፣ የዕሩትካ፣ ምስ ካልኦት ማለት ዝቐርቡኻ ቀሪብካ ምሶም ተፃወት፣ ዕልል፣ ርኸቦም፣ ደውል፣ ምስ ቤተሰብ ኮኔክሽን ግበር፣ ስፖርት ግበር፣ መፅሓፍ ተንብብ፣ ካልእ ንጥፈታት ግበር። The last thing you want to do is ብዛዕባ ምሕሳብን ብዛዕባ ስለምንታይ ከምዚ ኢላትኒ ኢልካ ኣብ ስእልታት ምፍታሽን ክትኣቱ የብልካን። Ignore that part። እዚ ዝብለኩም ዘለኹ እንተ ጌርኩም እቲ ሰብ ንክመፀኩም ዝበለፀ ዕድል ኣለኩም። በንፃሩ እንድሕር ጌርኩም እቲ ሰብ መሊሱ ክርሕቀኩም ዝበለፀ ዕድል ኣሎ ማለት እዩ። ስለዚ it's very important to follow those principles፣ እዞም advices, sorry። If you have tried everything and you're still labeled as friend, learn to accept it and move on. That person isn't probably for you. ኩሉ እዚአን ፈቲንካ ስቲል እቲ ሰብ መሓዛ፣ ካብታ መሓዛ ወይ ሓወይ ወይ ካብ ሓፍተይ ንላዕሊ ክርኢ ይክእልኒ እንድሕር ኢሉ ክንቅበሎ ኣለና። ትሕቶ ነቲ ሰብ ከም ሰብ ከም ሓውና ተቐቢልና ክንቀፅል ፅቡቕ እዩ። ምክንያቱ ፍቕሪ ኣብቲ ፍቕራዊ ዘለኻዮ እንተዘይኮነ it's okay፣ ኢግኖር ጌርካ ህይወትካ ክትቅፅል ትኽእል ኢኻ በቲ ሕውነትካ ማለት እዩ። ንስኻ ካልእ ካጥምን ንሳ ካልእ እንተዘይከኣል ኮይኑ ግን ህይወትካ እውን ክትፈላሊ እውን ዝከኣለሉ ዝፍጠረሉ መድረክ እውን ኣሎ። ስለዚ ዲስትራክት ክትከውን ወይ ኩሉ ግዜ እቲ ስምዒታትካ ክትቆፃፀሮ ዘይትኽእል ተኮይንካ ዲስታንስ ውሰድ። ምክንያቱ ሙቭ ንክትገብር ብዙሓት ሰባት ኣለዉ ኩሉ ግዜ ካብኣ ሙቭ ክገብሩ ዘይደሊ፣ ከም ዘይትፈትዎም እናፈለጡ ወይ ከም ዘይፈትዋ እናፈለጠት ኩሉ ግዜ ግን ዕልኽልኽ ይብሉ። No, it doesn't help. Break it out። ኣሊኻ ህይወትካ ግበር፣ ህይወትኪ ግበሪ፣ እሱ ይሕሸኪ። ዋላ ነቲ ሰብ እውን ንክትረኽቦ እንተሓሲብካ ማለት እዩ። ፍልይ ኢልካ ህይወትካ ግበር፣ ንክልቴኻ ድማ ዝጠዓመ እዩ። ስለዚ እዛ መንገዲ እዚኣ እንተሪኢኹማ ብዙሕ ኣገዳሲ ምኽርታትን ምስትውዓል ዘድልዮን እዩ። እንተጌርናዮ ድማ ኣብ ህይወትና እቲ ንደልዮ ዝለዓለ ዕድል ኣለና ንክንረኽቦ ነቲ ሰብ፣ እንተዘየለ ድማ ዝበለፀ ህይወት ንክንረክብ ድማ ዝበለፅና ሰባት ንኸውን ተማሂርናሉ ድማ ኣለና ማለት እዩ። እዛ ቪድዮ ንሓውኹም ንሓፍትኹም ዝተሸገሩ እንተለዉ ፕሊዝ ሼር ግበርዎም፣ ዓቢ ሓገዝ ክገብረሎም ይኽእል እዩ። ንስኻትኩም ድማ እንተፈቲኹማ ላይክ ሃብዋ፣ ንኻልኦት ሼር ክትገብሩላ ትኽእሉ። ልዕሊ ኩሉ ናትኩም ተመክሮ ኣብዚ ፕሊዝ ሃቡ፣ ምክንያቱ ካልኦት ሰባት ክጥቀምሉ ስለ ዝኽእሉ፣ ንብዙሕ ሰብ ዘጋጥም ሰብ ስለ ዝኾነ፣ ንኩሉ ሰብ ዘጋጥም መድረኽ ስለ ዝኾነ፣ ንስኹም ዝሓለፍኩሞ ዝጠቐመኩም ምኽርታት ኣብዚ ግበሩ። ንዓይ እውን ተተባብዑኒ ቃላት ከም ወትሩ ኣብ ታሕቲ ክጽበየኩም እየ እናበልኩ ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ። ቻው።